Cinema Samare, Samare, Kapizi Rapizi, Hayduna Rednebe, Filtet Hagos the Star, Sahab Sinit Rufta, Nafsed Nahare, Cinema Samare, Ab Cinema Samare, Katru Zinake, Uri Ama, Comedy Drama, Lala Wazata, Sport Film. سلام كبرات تخاتلتي سينما سمرة كمي تنحكم مجم أكل شيء نخاتكم مجد كتلو نايك أتري ناي وترو تمنيتنا حسابنا ناي ليت دما سنة حلمنا يو بخلو نغرب لكم زلنا مدباتنا حقوسات كتكونوا ناتمننا كم توترو نعقم نمزناين حبريتا نمتحلافن النتعرو حجون نعقم يبك عزبلنا يو حديث عبا حيزنا دابا خيلناكم علنا كدم مجمارنا جن حدراكم لايك شير سابسكرايب بمكبار كتتبابعونان ححدشو كبتصحكم دما ناي مزخاخر قاچل چركته بلون اناتلابنا سنقنا موراليامو متبعكم ايفلينا نبل نحج دما تاريخ هيوت حد خابتم اب عودي فريات سينماتوغرافي هاجرنا لوعل كبرن زنان زلو وري سنتبو هاجرنا زخونه ابيل تخسته ابيلتي زلو بقعتن زدسس مدبينا حسنالكم متينا زلنا كسافصامه بصمونا كتكتاتولنا ان عدمكو نابت مدب يسكركم سناي مكتتال أبيل تخسته حد خابتم أبزحت أروان بزغربهم سرحات سمو سما يستسغله سنة ببنيايو ازي كابت عنتو كتور ناي سنة ببزنبالة زنبرو من السي حيا لسألاين كوينو زتفلاليو سلمات كعتر كبيت سعرن مسواتن كفيليو بسالا زيت ساعتو فاينو تغن انهو كابتم كقداموت سألتها قرنا كخون بغيوم أبيل بقندو نايسنت بفغري كحدرو زخاله كابن سنتو أتحيزو فتاوي استفلالي فيلمتاتن درفتاتن بمنبارو بأقو تسلوا كحدرو خيلو أبيل قوني ناي معزاب نتفتاتو خا مصحفون ينبب سلز نبره اتي ناي مصحف كيلتو نابزل على درجة كبصحو حلمي أبقسه بدحريو جن أبيل حدا نجر تجنزبه نتي زصحفو درست اتهم تواساتن عليتن بقبو سلزي لابسون زاليون اتي سرحات فشول كم زخون كمون اتي سألاي صبوغ سئلي مزي سئل مولو سراح كم زبالاشو تجنزبه نزي نممحياش دما أبيل فلما تمرتي كم زقدس تردئ أبيل بزعباتي ناي فلما زحسبو قعزو تمرتو كقتل انكلو كم زيبل كلهم أقبابات سينماتوغرافي مالت كابت صفوف ناي غزي محدرا برهان زتفلالي كورناع زتقالل تمرتي مهلاو تجنزيبه كل نجر بناي كاميرا للنس كتريون كلخا قروب استفليو ازخا نجر من قدي الناس حفوية تماهيريو كلهم زمز تقسكوهم كمز تحازون كفلت كيلة ناب عودي سينماتوغرافي بحادة اب كاميرا تموكروز نبرو عركية اتيو عغمي نمعباي دما اب استفلالي اوان تمرتتات كاسيمية يخون دا امبر زبزح جن مصحفتن عنكساتن انامبوبكوية اخعبيتيو اتي اب سينماتوغرافي انوسدو تمرتي مسرتاوي ترايو جن بعلنا كالم منقدي كننادلنا كمز مسلن جن اتي ابز عودي زوسدنايو نفريات مراخب بزان زملكت لعلواي درجة تمرتي أربح نيرو نتهم أمويوم صبغ سراح كسر حزدوليكن عقم موياويان ويكا قدسات والكسبات أم معبال عبلوتي أمتيو إليه زأمن بمبالكا سفيح تمكرو يقلت أبيل فلما أبتباب كم صحافاي سلز جمره نتي أب قعزو كحسبو زرخبو مويا سئلي أي صلقون أب قعزو زلو
ብድሆታት ጻዕርን ክገልጽ እንከለኻ እዚ ሞያ እንታይ ዓይነት ጻዕርታት ከም ዘድልዮ ይፈልጥ ነይረ ህዝቢ ግን ምስ ሞያ ዝተሓሓዝ ብድሆታት ብግቡእ ይፈልጦዩ ዝብል ሓሳብ የብለይን ህዝቢ ዝሪኦ ግን ሕላገት ሓድሽ ቪድዮ ክሊፕ ምናልባት እውን ዜማ ደስ ይብሎ ነቲ ስራሕ ከዓ የድንቕ ወይ ከዓ ይነቅፍ እንተኾነ እቶም ኣባላት ዝገብርዎ ጻዕርታት ናይ 5 ደቂቕ ቪድዮ ክሊፕ ግን ብጣዕሚ እዩ ዘገርም ሓደ ፍጻሜ ክንስእል ነዊሕ ኪሎ ሜትራት ተጓዒዝና ኩነታት ኣየር ንስራሕ ዘይጥዑም ኮይኑ ይጸንሐና እሞ መዓልታት ንውስኸሉ ግዜ ኣሎ ክንስእል ከይዕረፍና ሰሙን ወይ 2 ሰሙን እንገብረሉ ግዜ ኣሎ እዞም ኩሎም ቡድሆታት ዘጋጥሙና ቪድዮ ክሊፕ ክንስእል ኢልና ካብ ስድራናን ኣዕርኽትናን ተፈሊና ነዊሕ ኪሎ ሜትራት ናብ ዝተፈላለዩ ቦታታት ሃገርና ምስ ተጓዓዝናዩ ኣብ ቪድዮ ክሊፓትና ንተፈጥራዊ ጸጋታትና ክንጥቀመሎም ንፍትን ከምቲ ኣቐዲመ ዝበልክዎ ግን ኣብቲ መስርሕ ብድሆታት ኣለዉ ይኹን እምበር እቲ ስራሕ ምስ ተዛዘመ ጽቡቕ እዩ ኣቤል ፍረ ናይ ነዊሕ ጻዕርታቱ ኣብ ውሽጢ ሃገርን ወፃእን ዝተፈላለዩ ሽልማት ዓዲሩ እዩ ገለ ካብኣተን ንምጥቃስ ከዓ ብሓያል ስነ ጥበበኛ ሃገርና ተደሪሳ ዝተኣለየት ዜና ዕረፍቲ እትብል ሓጻር ፊልም ኮይና ኣብ ኢንዲፌስት ፊልም ፌስቲቫል ወርቂ ረኺባ ከምኡውን ኣብ ፌስቲቫል ውድድር ዝበለጸ ሓፂር ዛንታ ካልአይቲ ወርቂ ተዓዊታ ኣብ ዘዴብዝ ኦፍ ፊልድ ፊልም ኮምፒቲሽን ፌስቲቫል እውን 7 ጎልድ ኣዋርድ ወሲዳ ኣቤል ድማ ከም ሲኔማቶግራፈር ኤክሴፕሽናል ሜሪት ሲኔማቶግራፊ ኣዋርድ ተሸሊሙ ብተወሳኺ እቲ ሓጻር ፊልም ኣብ ኣክሌይድ ፊልም ፌስቲቫል እውን ተወሳኺ ወርቂ ኣብ ዘ ጎልድ ፊልም ፌስቲቫል እውን እንደገና ወርቂ ረኺባያ ኣቤል ካብ መጀመርታ ነታ እዚ ኩሉ ሽልማት ዝረኸበት ሓጻር ፊልም ስክሪፕት ምስ ኣንበባ ኣመና ከም ዝፈተዋን ክትዕወት ምዃናን ጥርጣረ ኣይነበሮን ኩሉቲ ፍጻመ ከዓ ኣብ ኣእምሩ ክስእሎን ዝተፈላለዩ ቦታታት ክቐርጽን ከኣለ በዚ ድማ ናይ ምስኣል ስራሕ ምስ ተጀመረ ከይተጸገመ ዝሰርሖ ዕውቲ ክትከውን ከዓ በቕዐት እቲ ዘገርም ግን ካብዞም ኣብዛ ዜና ዕረፍቲ እትብል ሓጻር ፊልም ዝተሳተፉ ዝተኸፍለ ዘየለ ምዃን እዩ እታ ስራሕ ንኣህግራዊ ጠመተ ካብ ትስራሕ ኩሉ ሰብ ነታ ስራሕ ንምጽባቕ ካብኡ ዝድለ ኣማሊኡ ኣብ ጉዳይ ኣርትዖት ኣርታዒ ከማል ዓብዱራሕማን ማለት ከማል ዲኖ ኣብታ ፊልም ዝገበሮ ዝተረቐቐ ስራሕ እውን ነታ ፊልም ርዝነት ሂብዋዩ ብውህደት ናይ ኩሎም ስራሓት ከዓ እታ ሓጻር ፊልም ዘይተኣደነ ኣህጉራዊ ሽልማት ክትዓትር በቂዓ ኣቤል ጎኒ ጎኒ ኣህጉራዊ ዓወታት እውን ኣብ 2019 ናይ ዝበለጸ ሲኔማቶግራፈር ሽልማት ሻሞት ተዓዊት እዩ ኣቤል ካብ 2011 ጀሚሩ ምስ ብዙሓት ስነ ጥበባውያን ሰሪሕ እዩ ኮይኑ ግን ስርሑ ምስ ኣለይቲ እዩ ዝተሓሓዝ ባዕሉ እውን ይኣሊ ካብተን ንሱ ዝኣለየን ከዓ ህብብቲ ደርፊ ይዝክር ናይ ድምፃዊ ኤርምያስ ክፍለዝግያ ኣቤል ብድሕሪኡ እውን ሓደስቲ ቪድዮ ክሊፕን ፊልምን ዝተዘርግሐን ዘይተዘርግሐን ሰሪሕ እዩ ኣቤል ብዛዕባ ሞያ ጥበብ ከምዚ ብምባል እዩ ዝገልጽ ኣብዚ ሞያ ጥበብ እዚ ናይ ሓባር ስራሕ እዩ ዝያዳ ዝዕውተካ ኣብ ምስራሕ ቪድዮ ክሊፕ እቲ ኣላይ ድሕሪ ነታ ደርፊ ምስምዑን እንታይ ምዃና ምፍላጡን ነቲ ዛንታ ይመርሖ ድሕሪ እቲ ኣላይ ነቲ ዛንታ ብኸመይ ከም ዝብላ ተረዲዩ ከዓ እቲ ስእሊ ሓቂ ናይ ምምሳል ስራሕ ናይቲ ካሜራማን እዩ ነዚ ንምዕዋት ከዓ ናይ ሓባር ስራሕን ምርድዳእን ኣብ መንጎ ኣባላት ክህሉ ኣለዎ ጥበብ ናይ ስምዒት ስራሕ ኮይኑ ስምዒት ናይ ተዓዛቢ ከዓ ኩሉ ግዜ ምስ ተንከፈ እዩ እዚ ከዓ ብሙዚቃ ዛንታ ተግባር ስእልታት ኢኻ ከምዚ ትንከፍ ትገብሮ ብኸምዚ ከዓ
እዚ ሞያ በዳህ ዝኸውን ምኽንያቱ ናብ ናይ ኩሉ ሰብ ርእሲ ንበጽሕን ንስራሕና ኸዓ ስምዒታት ንፈጥርን ጥበብ ነንጸብራቕ ሕብረተሰብ ኮይኑ ካብቲ ናይ ሕብረተሰብ ኣረኣያን ባህልን ከይረሓቐ ነቲ ሕብረተሰብ ከዛንዮ ኸዓ ብምሉእ ሓይልና ኣበርቲዕና ንሰርሕ ኮይኑ ግን ቪድዮ ፍርያትና ንዓመታት ኣዝዩ ተመሓይሽ እዩ እዚ ግን ናይ ቀደም ቪድዮ ክሊባትና ሕማቕ ማለት ኣየስምዕን ማለተይ ግን ብፍርያት መራኸቢ ብዙሃና ኣብዚ ዘለናይ እዋን ክንፍለጥ ንኽእል ኢና ብቕንዕና ክዛረብክን ኩሎም ሰዓብቲ ናይ ዝሞያ በላሕቲ ክኾኑ ከለዉ ኩሎም ስነ ጥበበኛታት ከዓ ብኽእለትን ድልየትን ፈጠራውያንን እዮም ንኩሎም ኣብዚ ሞያ ዘለዉ ስነ ጥበባውያን ከድንቖም ይደሊ ምኽንያቱ በንጻረቲ ዝገጥሞም ብድሆታት እቲ ስራሕ ብሉጽን ኣዘናጋዕን ከም ዝኸውን ይገብርዎ ብምባል ብዛዕባ ጥበብ ኣስፊሑ ይገልጽ ኣቤል ኣብዚ እዋን እዚ ኣብ ስደት ዝርከብ ኮይኑ ንግዚኡ ካብ ጥበብ ተኣልዩ ምህላዊ ዝፍለጥ እምበኣርከ ዝኸበርኩም ተኸታተልቲ መደባ ሲኔማ ሰመረ ንሎሚ ዝበልናዮ ትሕዝቶ እዚ ሰማዕኹምዎ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉይ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽብቑ ንምንየልኩም ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መረምታን ነቐፌታን ኣብ ምሃብ ኣይትሕመቑ ከምኡውን ብወገንና ክቐርብ ኣለዎ እትብልዎ መደባት ጅቡእ ክንብለኩም ወትሩ ቁርባት ኢና ዘለና ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ ኩሉቲ ዝቕጽል መደባትና ኣብ ሰዓቱ መታን ክበጽሓኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ምባል እጃንኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም ጥዕናን ራህዋን ንኹልና ሰሰና እዩ